عزوز سلام تنبصحكم زخوركم تعذبتي كما يتوعلون لو مع 14 حدار فرق معلتن فرقان سدالو زينا مسنادو احنا لكم قريبنا لنا نمكت لكم بخبر زقدم ارمياس قبرلو عليه فلما ارستاتو عزازي ماكل سلطنه حيلتات مكلخال ايرترا زنبره برغادير جنرال نغاش تسفاصين بحمام تسويو اب ايرترا زمدبرون ዲፕሎማሲያታት ናብ ህዝብን መንግስትን ኤርትራ ናይ ጽናት ያብኩም መልእኽቲ የማሐላልፉለው ኤርትራውያን ተቀማጦ ሱዳን በምክንያት መስዋዕት ጸሐፍ ህግደፍ ተጋዳላይ አላሚን መሐመድ ሰዒድ ናይ ዝኽሪ መደብ ገይሮም ቻይና ኣብ ውሽጣዊ ጉዳያት ሀገራት ንዝግበር ጣልቃ ንምትእታውን ከምተውግዙ አፍሊጣ ኔቶ ንዲፕሎማሲያዊ ዘተ ኣብ ሓደጋ ዘእቱ አካይዳ ይኽተል ከም ዘሎ ፕሬዝዳንት ሩሲያ ወቂሱ መጠን ብርሰት ጫካታት አማዞን ኣብዚ ዓመት እዚ ብ22 ሚታዊ ተወስዩ ተባሂሉ አዛዚ ማእከል ስልጠና ኃይልታት ምክልኻል ኤርትራ ዝነበረ ገዲም ተጋዳላይ ብርጋዴር ጀነራል ነጋሽ ተስፋጼን ትማሊ 18 ሕዳር 2021 ኣብ መበል 84 ዓመት ዕድሜው ብሕማም ተሰዊው ስነ ስርዓት ቀብሩ ድማ ሎሚ ኣብ መካነ መቃብር ሓርበኛታት ኣስመራ ብልዑል ማዕረግ ተፈጺሙ በረስፋ መልክዕ ጸብጻብ ንዘዳለዎ ተሕዝቶ ይስዕብ አዛዚ ማእከል ስልጠና ኃይልታት ምክልኻል ኤርትራ ዝነበረ ገዲም ተጋዳላይ ብሪጋደር ጀነራል ነጋሽ ተስፋጽዮን ይበል ብ18 ሕዳር 2021 ኣብ መበል 84 ዓመት ዕድሜኡ ብሕማም ተሰዊኡ ስነ ስርዓት ቀብሩ ድማ ሎሚ 19 ሕዳር ሰዓት 10 ቅድሚ ቀትሪ ላዕለዎት ሰብ ስልጣን መንግስትን ግንባርን አዘዝቲ ሰራዊት መቃልስቱ መሳርሕቱን ቤተሰብን ኣብ ዝተረኽብሉ ኣብ መካነ መቃብር ሓርበኛታት ኣስመራ ብልዑል ማዕረግ ተፈጺሙ ኣብቲ ስነ ስርዓት ብስም ሚኒስትሪ ምክልኻል ሓለቓ ጠቕላላ ስታፍ ጀነራል ፊሊጶስ ወልደ ዮሃንስ بسم ማእከላይ ቤት ጽሕፈት ህዝባዊ ግንባር ንዲሞክራሲን ፍትሕን ሓላፊ ፖለቲካዊ ጉዳያት አቶ የማነ ገብረአብ بسم እዚ ማእከል ስልጠና ኃይልታት ምክልኻል ኤርትራ ብሪጋደር ጀነራል አብርሃም ዓንዶም كمون بسم ازي حيل اير ايرترا ميجر جنرال تخلي هاب سلاسي نكبر سو اخليل عمبابا امبيرام ኣብ ወርሒ ነሐሴ 1977 ናብ ህዝባዊ ግንባር ሓርነት ኤርትራ ዝተጸንበረ ተጋዳላይ ነጋሽ ተስፋጽዮን ኣብ እዋን ብረታዊ ቃልሲ ኣብ ኣሃዱ ከቢድ ብረትን ክፍሊ ታዕሊምን ብዝተፈላለየ ጽፍሕታት ሓላፍነት ካብ 1985 ክሳብ 1987 ኣዛዚ ቤት ትምህርቲ ወተሃደራዊ ኣካዳሚ ካብ 1987 ክሳብ ዕለት ተናጽነት ድማ ኣዛዚ ወተሃደራዊ ኣካዳሚ ኢብራሂም ዓፋ ኮይኑ ብብቕዓት ዘገልገለ ሓርበኛ እዩ ድሕሪ ናጽነት ብሪጋደር ጀነራል ነጋሽ ተስፋጽዮን ኣዛዚ ቤት ትምህርቲ መኮንናት ኣባል ኮሚሽን ቅዋም ምክትል ኣዛዚ ማእከል ስልጠና ኃይልታት ምክልኻል ኤርትራ ካብ 2000 ክሳብ 2013 ድማ ኣዛዚ ማእከል ስልጠና ኃይልታት ምክልኻል ኤርትራ ብምዃን ብጠቕላላ 44 ዓመታት ንህዝቡን ሃገሩን ብተወፋይነት ዘገልገለ ኣብነታዊ ተጋዳላይን ኣዛዝን ነይሩ ብሪጋደር ጀነራል ነጋሽ ተስፋጽዮን ኣቦ ሓንቲ ውላድ እዩ ሚኒስትር ምክልኻልን ማእከል ስልጠና ኃይልታት ምክልኻል ኤርትራን ብመስዋዕቲ ገዲም ተጋዳላይ ብሪጋደር ጀነራል ነጋሽ ተስፋጽዮን ዝተሰምዖም መሪር ሓዘንና ገለጹ ንስድራ ቤቱ መቃልስቱን መሳርሕቱን ጽንዓት ይሃብኩም ይብሉ
ኣብ ኤርትራ ዝመደበሮም ኣምባሳደራት ፈጸምቲ ጉዳያት ኤምባሲታት ቆንስላትን ካልኦት ዲፕሎማስኛታትን ከምኡውን ሓለፍቲ ትካላት ውድብ ሕብራት ሃገራት ብምኽንያት መስዋእቲ ጸሓፊ ህግደፍ ተጋዳላይ አልአሚን መሐመድ ሰዒድ ናብ ህዝብን መንግስትን ኤርትራ ናይ ጽንዓት ይሃብኩም መልእኽቲ የመሓላልፉ ኣለዉ ንሳቶም ነዚ ገልጹ ዘለዉ ኣብ ኣስመራ ኣዳራሽ ደንደን ኣብ ዝተኸፍተ መግለጺ ሓዘን ደብተር ኣብ ዘስፈርዎ ዘሎ መልእኽቲ እዩ እቶም ዲፕሎማስኛታት ኣብዚ ረዚን ናይ ሓዘን ህሞት ምስ ህዝብን መንግስትን ኤርትራ ዘለዎም ሕውነታዊ ምሕዝነት ዝገልጽ መልእኽቲ እዮም ዘስፍሩ ዘለዉ ብምኽንያት መስዋእቲ ጸሓፊ ህግደፍ ተጋዳላይ አልአሚን መሐመድ ሰዒድ ኣብ ዝተፈላለያ ሃገራት ዝነብሩ ኤርትራውያን ናይ ዝኽሪ መደባት የካይዱ ኣለዉ ኣብ ካርቱም ሱዳን ናይ ዝተገብረ መደብ ጸብጻብ በፂሑና ኣሎ ጴጥሮስ መንግስት ከቕርቦ እዩ ኤርትራውያን ተቐማጦ ሪፓብሊክ ሱዳን ብምኽንያት መስዋእቲ ኣብነታውን ምቕሉልን መራሒ ጸሓፊ ህግደፍ ተጋዳላይ አልአሚን መሐመድ ሰዒድ ዝተሰምዖም መሪር ሓዘን ብምግላጽ ሙሉእ ዕድሚኡ ዕድላቱን ኩልንትኑን ዝወፈየሉ ሃገራዊ ዕላማ ናብ ምዕራፉ ንምብጻሕ ከም ወትሩ ኣብ መትከሎም ጸኒዖም መኸቶኦም ከም ዘሐይሉ ኣረጋጊጾም እቶም ዜጋታት ነዚ ዝገለጹ ኣምባሳደር ኤርትራ አቶ ዒሳ ኣሕመድ ዒሳ ዲፕሎማስኛታት መራሕቲ ሃይማኖት ሓለፍቲ ጨናፍር ውዳቤታት ከምኡውን ሱዳናውያን ኣዕሩኽን ፈተውትን ኤርትራ ኣብ ዝተረኽብሉ ኣብ ቀጽሪ ኤምባሲ ኤርትራ ኣብ ካርቱም ኣብ ዝተኻየደ ናይ ዝኽሪ መደብ እዩ ኣምባሳደር ኢሳ ኣብ ዘስምዖ ቃል መስዋእቲ ተጋዳላይ አልአሚን መሐመድ ሰዒድ ከቢድ ምዃኑ ብምጥቃስ ውድባዊ እምነት ኣብ ምሕያል ሃገራዊ ስምዒት ኣብ ምኽስኳስን ምዕባይን ናይ ቃልሲ ወኒ ኣብ ምቕስቃስ ብሓፈሻ ድማ ባህግን ምርጫን ህዝቢ ኤርትራ ንምስማር ኩሉ ዓቕሙን ዕድሚኡን ዝወፈየ ዓብዪ መራሒ ብምዃኑ ሃንደበታዊ መስዋእቱ ከቢድ ከም ዝኾነ ብምግላጽ ሕድሩ ተቐቢሎም ብግብራዊ ስራሕ ንኤርትራ ግምጃ ልምዓት ዘልብሱ ተካእቲ ኣፍሪ ብምሕላፉ ንውሉድ ወለዶ ብሓበን ዝዝከር ሓርበኛ እዩ ክብል ገሊጹ ሓብቱ ንስው ወይዘሮ ጀሚላ መሐመድ ሰዒድ ብወገና ብህዝብን መንግስትን ኤርትራ ንስው አልአሚን ዝተዋህበ ክብሪ መግለጺ ህዝባውነቱን ሃገራዊ ኣበርክቱን ምዃኑ ብምጥቃስ ንመላእ ህዝብን መንግስትን ኤርትራን ብጾቱን ጽንዓት ተመንያ እዚ ኣብ ቀጽሪ ኤምባሲ ኤርትራ ተኸፊቱ ዘሎ ናይ ዝኽሪ መደብ ንኤርትራውያን ተቐማጦ ካርቱም ከምኡውን ኣብ ሱዳን ዝመደበሮም ዲፕሎማስኛታትን ፈተውትን ኣዕሩኽን ኤርትራ ክሳብ ሰንበት 21 ሕዳር ክፉት ኮይኑ ክቕንዩ ሓበሬታ ካብ ሚኒስትሪ ጥዕና ትማሊ ኣብ መመርመሪን መወሸቢ ማእከላት ዞባታት ማእከል ደቡብን ዓንሰባን ብዝተገብረ ናይ ላቦራቶሪ መርመራታት 21 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ ንሳቶም 17 ካብ ዞባ ማእከል ማለት 8 ካብ መወሸቢ 9 ድማ ካብ መመርመሪ ማእከላት ኮይኖም 2 ካብ ገጀረት ሓደ ድማ ካብ ቲራቫሎ ሓድሽ ዓዲ ጎዳይፍ ቪላጆ ማእከል ከተማ ምህራም ጭራን ፓራዲዞን 3 ካብ መወሸቢ ማእከላት ዞባ ደቡብ ማለት 2 ካብ መንደፈራ ሓንቲ ድማ ካብ ዓዲ ኾላ ከምኡውን ሓደ ካብ መወሸቢ ማእከል ከረን ዞባ አንሰባዮም እዚ ከምዚ ኢሉ እንከሎ ኮሮና ቫይረስ ተረኺቦም ኣብ ሆስፒታል ዞባ ማእከል ተዓቂቦም ክንክን ክግበረሎም ፀንሑ 9 ዜጋታት ሓዊዮም ክፋነው ከለዉ ወዲ 83 ዓመት ካብ ዞባ ማእከል ድማ ብሞት ተፈልዩ በዚ መሰረት ጠቕላላ ቁጥሪ ብኮሮና ቫይረስ ተለፉ ዜጋታት ክሳብ ሎሚ 7112 በፂሑ ኣሎ 6915 ካብዚኦም ሓዊዮም ዝተፋነው 53 ብሞት ተፈልዩ 144 ድማ ገና ኣብ ሆስፒታላት ተዓቂቦም ዝርከቡ እዮም ሚኒስትሪ ጥዕና 18 ሕዳር 2021 أربعة نهبي نوزوبا قلب نتسقطات كبابيهم بقبو مزميزهم بزحاشة مهرتي كحبسو بزحية له كنتفو مزاغر غريبو حلافي حرشانايت نوزوبا كيلا من ربح إنسان أتو زكارياس كيدانا نيرنا بزهب وحبريتا كابيتات قربت قلب قادماين بيلتان أب أوان كرمتن حقين كابيتات زين مزابات ماراتن كالوك اندما أب أوان كرامات بركوت فريات معارض كركبو زخل بوتا مخانو متكاس سعر حارستوت وستاني كم زخونا حبيرو أبتنو زوبا 18 بزمنو أجباب لعل 300 دما ببهلو أجباب أب من ربح نهوي زنطفو حرستوت كم زلو زطقسا أتو زكارياس أب زحلف عمت بتقل الله لعلي 45 كنتال أتوت مع أركم الترغبة بمحبر لو عمت جن أب ورحة مسكرم بزواقع برد زتحوسو زناب عم باباتاس لزرقفة مهرتي كم زنكي قليتو أقداسنت مترناف زتجنزبو قال حرستوت مع حبر مفرن هبي هايقت مسريتهم مهلهم تقيسو دما بنتفتاتو من متحبار مشارختن أب تسفو مدرخ كم دواتو بمبره منستر حرشاه بلقح وي برتع واجا زمنا وقفوتات كقرب اللهم تلابيو أربعة نهب بقديوم أبتنو زوازلو نمربح نهبي زمتش تقاتات نزيادة تعريف زدفاف مخانو انت خناجن بسانكي واحد زمنا وقفوتات كم تزدل كم دي صقومو أرديوم
ኣብ ጋሕቴላን ዞባጊንዳ ጠንቅ ብከላን ጥዕናው ጸገማትን ክኸውን ዝኽእል ናይ ተጠቃምነት ግዚኡ ዝሓለፈ ኸለኽቲ ከም ዝቃጽል ተገይሩ እቲ ብምትሕብባር ህዝቢ ዝተረኽበን ናይ ምቅጻል ስጉምቲ ዝተወስዶን ሃለኽቲ ብሽኮቲ ጸባ ልስሉስ መስተን ካልእን ከም ዘጠቓልል ሓላፊ ሕግን ስነ ስርዓትን ሓውሲ ከተማ ጋሕቴላይ መንእሰይ መሐመድ ኢብራሂም ገሊጹ ነቲ ናይ ተጠቃምነት ግዚኡ ዝወደቐ ሃለኽቲ ሒዘን ዝጸንሓ ትካላት ካብ መጠንቀቕታ ክሳብ ገንዘብ ማውጻእቲ ዝኸይድ ስጉምቲ ከም እትወስድለኑን መንእሰይ መሐመድ ኣፍሊጡ እቲ ዝተቓጸለ ሃለኽቲ ካብ 2 ክሳብ 8 ወርሒ ናይ ኣገልግሎት ግዚኡ ዝሓለፈ ምዃኑ ዝሓበረ ሓላፊ መደበር ጥዕና ጋሕቴላይ ነርስ ጃምዕ ማሕሙድ ብግድዩ ሳዕቤናቱ ንምግታእ ዝኾነ ሰብ ናይ ተጠቃምነት ግዜ ኣረጋጊጹ ክዕድግ ተላብዩ ዝኸበርኩም ተዓዘብቲ ዝስዕብ ኣህጉራዊ ዜና እዩ ቻይና ኣብ ውሽጣዊ ጉዳያት ሃገራት ንዝግበር ጣልቃን ምትእታውን ከም እተውግዞ ኣፈኛ ሚኒስትሪ ጉዳያት ወጻኢ ቻይና ዣው ሊያንግ ትማል 18 ሕዳር ኣብ ዝሃቦ ስሩዕ ጋዜጣዊ መግለፂ ኣፍሊጡ ኣፈኛ ሚኒስትሪ ጉዳያት ወጻኢ ቻይና ነዚ ዝገለጸ ብዛዕባ እቲ ምምሕዳር ኣሜሪካ ብ12 ሕዳር ኣብ ልዕሊ ትካላት መንግስትን ሰበስልጣንን ኤርትራ ዝወሰኖ በይናዊ እገዳ ርእይቶ ቻይና እንታይ ምዃኑ ተሓቲቱ ኣብ ዝሃቦ መልሲ እዩ حلوف تاريخ كم زملكته بقالة هجرات زوجسن بينا وجدات أب زبون تون رجعتن زمتو فايدة كم زيلة بأنت أرو أب كنت أوان من نابرون هزتات كبير كلا كم فتر أفنيا منيسر قدرات وصاي تشينا بتوسخي أنا تيرو كيدان سمين أتلانتيك مالت نيتو ندبلوماسيو زته أب حدا غازتو أكايدا يختل كمزولو بريزيدنت روسيا فلاديمير بوتين وإسو نيتو أب سالستزين روسيا أب زداو كل أير نيوكلير كوادا دلن زخلا دبدب تنفرتي كم زبرر زغلص بريزيدنت بوتين اتسغمتي قيح مسمر محلاف مخانون هاغرو إدات أميرا كم زي تعزبون تمال 18 حدارة تنكيغو روسيا كمصن زخت ጸጥታው ስጋት ንምግታ አድላዊ ዝበለቶ ስጉምቲ ከም ተወሰደ ፕሬዝዳንት ፑቲን በተወሰኸ አፍሪጥሎ كيدان سمين أتلانتيك مالت نيتو تأتى مشاركتو يوكرين نموحاس بزبل العلامة أب دوبات روسيا ترجعوا وتهدروا من قصاصات ككيد كم تنحى كم ساعين وخا روسيا أبتكاب وتهدروا نتفتاتا كتعبي كم تدفافت نتكون تتبقر بعض كذات الوجنات تأصو بسنك زينيتو زجابرو زلو تختاقي مخانو زجلت وتهدروا نتفتات تأتى مبرق أوروبا أب حدقا كأتو كم زغليو كأمت تنحو متن برسج أكتات أمازون ناي برازيل أبز عمت زي بعسران كل تميتات كم زو سخص أبتبات حبيرم اتهاز أبتج أكا دحر كل تشحن شو دشان عمتاوي كستات كابت أنحى متن برسد اتزعابي مهانو أتم تبتبات بتوسخ رديوم بمسرتهم تبتبات أوشت أحد عمت راي لعلي 10 تشحن كل تميتن 4 كيلومتر أكتات كم زبرسة تفليتو تدقاقامي حدقاتات باران زي حقاوي مقراص أقرابن كأندت أنكي نايتي عنوات مخانيوم زقلت زي أبتج أكتات أمازون زرزلوه لعل متن برسد منقست برازيل كلمة لوطين مكات بعتو كم سرح نزوت أوزلو مدبات أب حدا غازة مخانو كيلاتات أكابي تأوسو أمازون كلمة لوطيه أب مكتان سنهو تاو بزحنت أب محسن أقد داستراكت أوتو كابز خلوج أكاتات عالمنايو وتهدروا عقمان مدنفعت سرح زلا روسيا بحمشا ولدو اتلله اسيو 75 زعنتا استراغت ناي وق نفاريت ب10 شعات حدار اب حبرات امارات عرب مرئي تقريبا اذا نفتنا بكوبانيا مفر نفرتي روسيا زمعبلت نفاريت اب غزي وق بقلو برادار زيت خشف بمخانا بتحده بتزامادي لعل فتنات بمهلود ما بتخله وتهدروا قداسنتا لعل مخانو كيلاتات ناي تعودي يقلصلو روسيا كساب 2026 كمزا نفتنا تباهلا تسريحه زلا نفاريت ببزح بمفراي نمشطا كتقرب كم تغل أميتالا من معبالنا إذن سراغا نفرتي وق نبجيو بوليتيكاوي ربحاتات مس روسيان زي تقادوا هاجرات معراب بحفشة أمريكا دما بفلاي ملقت زم محلات مخاني تكس روسيا أقدمه لعل فتنة دمتي زونج ميسايلات فتينا من براز حبروا طبطبات اتسقمتينا أمريكا أبشغلوت كم زات غير الدو أب مونغو تادران قبال الزخونة هاجرات عالم زكاير زلو ودر من معبالن شمتنا أطوار أهجراويت التوسقات يفتر كم زلو وتادران كيلاتات يتوصو
ኣብዚ ሳልስት እዚ ኣብ ሰሜናዊ ሸነኽ ቡርኪና ፋሶ ኣብ ወተሃደራዊ ነቁጣ ብዝተኻየደ ሽበራዊ መጥቃዕቲ ናይ ዝሞቱ ግዳያት ቁፅሪ ናብ 56 ክብ ከም ዝበለ ማዕከና ዜና ንሰምዕ ጥዕና ናይቲ ሃገር ምጥቃስ ቃልሕን ዝበዝሑ ግዳያት ናይ ትመነቶም ብዘይተነፀረ ዕጡቓት ዝተኻየደ መጥቃዕቲ ኣባላት ሰራዊትን ሓይልታት ፀጥታን ቡርኪና ፋሶ ምዃኖም ተገሊጹ። በቲ ከቢድ ሰብኣዊ ክሳራ ዘውረደ ፍጻሜ ዝተሸቐለ መንግስቲ ቡርኪና ፋሶ ኣብ ሰሜናዊ ሸነኽ ሃገሩ ፀጥታ ክሕይል ኣዝሎ ዕጡቓት ጉጅለታት ካብ 2015 ኣብ ቡርኪና ፋሶ ከካይዶ ብፀንሑ መጥቃዕትታት ልዕሊ 2000 ሰባት ክቕተሉ ከለዉ ልዕሊ 1.4 ሚልዮን ድማ ከም እተመዛበሉ ፀብጻባት ይረድኡ። ኣብ ቡርኪና ፋሶ ጥራይ ዘይኮነ ኣብ ማሊ፣ ኒጀርን ካልኦት ሃገራት ምዕራብ ኣፍሪቃን ብዝካየድ ሽበራዊ መጥቃዕታቱን ሰብኣውን ፀጥታውን ክሳራታት ከም ዝወርድ እቶም ፀብጻባት ብተወሳኺ ይሕብሩ። ዜና ንምፍጻም ኣርእስታቱ ከዘኻኽረኩም። ኣዛዚ ማእከል ስልጠና ሓይልታት ምክልኻል ኤርትራ ዝነበረ ብርጋዴር ጀነራል ነጋሽ ተስፋጽዮን ብሕማም ተሰዊዩ። ኣብ ኤርትራ ዝመደበሮም ዲፕሎማሰኛታት ናብ ህዝብን መንግስትን ኤርትራ ናይ ጽንዓት ይሃብኩም መልእኽቲ የመሓላልፉ ኣለዉ። ኤርትራውያን ተቐማጦ ሱዳን ብምኽንያት መስዋእቲ ጸሓፊ ህግደፍ ተጋዳላይ ኣልኣሚን መሐመድ ሰዒድ ናይ ዝኽሪ መደብ ገይሮም። ቻይና ኣብ ውሽጣዊ ጉዳያት ሃገራን ዝግበር ጣልቃን ምትእታውን ከም እተውግዞ ኣፍሊጣ። ኔቶ ንዲፕሎማስያዊ ዘተ ኣብ ሓደጋ ዘእቱ ኣካይዳ ይኽተል ከም ዘሎ ፕሬዚደንት ሩስያ ወቒሱ። መጠን ብርሰት ጫካታት ኣማዞን ኣብዚ ዓመት እዚ ብ22 ሚእታዊ ተወሲኹ ተባሂሉ። ዝኸበርኩም ተዓዘብቲ ዜና ኣብዚ ፍጸም ብሩኽ መዓልቲ